በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ አቡነ አብየ እዝጊ ዘተንቤን አብየ እዝጊ አብጽሐና ግንቦት 19 ዓመታዊ ክብረ በዓሉ እዩ። ትግራይ ካብ ዘመነ ንግስተ ሳባ ጀሚራ ናይ ቅዱሳን ናይ ነቢያት መጫጭሒት እያ። ቅድስቲ ሃገረ ትግራይ አቡነ አብየ እዝጊ ያፈቅረ እግዚ እንኡ ጽረሃ ቅድስት አብ ሃገረ ትግራይ ተንቤን መረታ አብ 12 ክፍለ ዘመን ተወልደ። እንት ጥመቅ አብየ እዝጊ ኢሉ ስም ዘውፅአሉ ኣብቲ እዋን ዝነበረ ጳጳስ አቡነ ሰላማ መተርጉመ መጽሐፍቲ እዩ። በእግዚአብሔር ዓብይ ሰብ ማለት እዩ። ገለ ሰባት አብየ እዝጊ 19 ስለ ዝውዕል ቅዱስ ገብርኤል እዩ ዝብሉ ኣለዉ። አቡነ አብየ እዝጊ ካብ ዝተባረኹ ሰብ ወገን ዝተወለደ እዩ። ቅዱስ ገብርኤል ካብ ቅዱሳን መላእኽት ብእስትንፋስ እግዚአብሔር ብዕለት ሰንበት ዝተፈጠረ እዩ። አቡነ አብየ እዝጊ መስከረም 19 ኣብ ደብረ ሃሌሉያ በአቡነ ሳሙኤል ዘደብረ ሃሌሉያ መንኪሱ። አቡነ አብየ እዝጊ ካብ ህፃንነቱ ጀሚሩ ለይቲ ኣብ ቃላይ ኣትዩ ይጽልይ ነይሩ። ቀትሪ ድማ ብሉያትን ሐዲሳትን ይመሃር ይውዕል ነይሩ። ብፁዕ እዩ። አቡነ አብየ እዝጊ ብጸሎትን ብስግደትን ጥራይ ተወሲኑ ዘይኮነስ እናዘረ ሐዋርያዊ ተልእኾ ይፍጽም ነይሩ። ስጋ ኸይትደክም ኣብ 40 መዓልቲ ሓንቲ ቆጽሊ ጥራሕ ተመጊብ እዩ። አቡነ አብየ እዝጊ ደቀ መዛሙርቱ ኣኸቲሉ ናብ ጸለምትን ትኸይድ ክረምቲ ነይሩ። ተከዘመሊኡ ይረኽቦሞ ልዕሊ 1,000 ህዝቢ ሆጭ ኢሉ መሳገር ሲኢኑ 3 መዓልቲ ገይሩ ነይሩ። አቡነ አብየ እዝጊ ነቲ ህዝቢ ሓዘነሉ እሞ ኦ ኣምላኽ ሙሴ ኢሎም ጸልዮም ናብቲ ባሕሪ ዘሊሎም ኣተው። ቅዱስ ሚካኤል ኣይፈለዮን ነበረ እሞ ተከዘ ኣብ 2 ተኸፊሉ እቲ ህዝቢ ብደረቕ መሬት ተሳገረ። ዘይኣማንያን ድማ ነቲ ተኣምር ሪኦም ኣመኑ ተጠመቑ። ዘመኑ ነሓስ 10 ነይሩ። አቡነ አብየ እዝጊ ኣብ ጎንደር ይፍቶ ይኽበር እዩ። እናጥመቐ ክርስቲያን ስለ ዝገበሮም አቡነ አብየ እዝጊ ሓያል ቃል ኪዳን ኣለዎ። ካብ ጸበሉ ዝተቐበ እንስሳ ዘቤት ይኹን ሰብ ኣይቐርቦን። ቡኻርያ፣ ተመን ወዘተ ኣይቐርብዎን። ብኽፍኣት ተግባርን ኢኣማንያን ዝነበሩ ጎንደር ዝብእን ተመንን እቲ ህዝቢ ሕሳብ በልዎ። አቡነ አብየ እዝጊ ተመልከተ፣ ሓዘነለም፣ ናብ ኣምላኹ ጸለየ። ጎይታ እግዚአብሔር ድማ ብስምካ ዝለመነኒ በቃል ኪዳንካ ዝኣመኑ ኣራዊት ኣይ ስልጥንዎምን በሎ። ሽዑ ካብ መቕዘፍቲ ንሰብ ጎንደር ኣድሓኖም። አብየ እዝጊ ኣብ ገዳሞም ተንቤን ንብዙሕ ዘመናት ትቕመጥሉ 3 ሙታን ኣተሲኦም እዮም። ሕሙም እውን ፈዊሶም። አቡነ አብየ እዝጊ ከም ሐዋርያት ብደመና ተጻዒኖም ናብታ መቃብር ጎይታ ዝርከበላ ሃገረ ኢየሩሳሌም ተሳሊሙ ይመለስ ነይሩ። ነግረ መንገዲ እውን ንበረከት ካብ መቃብር አቡነ እንጦንዮስ፣ አቡነ መቃርዮስን ካብ መቃብር ቅዱሳን ሐዋርያት ጴጥሮስን ጳውሎስን ኣብ ገዳመ ደብረ ምጥማቅ ምስ ኣዴና ቅድስቲ ድንግል ማርያም ካብ መቃብር ሐዋርያ ማርቆስን ከምኡውን ካልኦት ቅዱሳን ቦታታት ጸበል ተማልአ። እቲ ዝገብረሉ ምኽንያት ሊቅ መላእኽቲ ቅዱስ ሚካኤል ተገሊጹ ካብዚ ጸበል እዚ ናብ ሃገርካ እንተወሲድካ ንሰብ ንእንስሳ መድሓኒት ክኸውን እዩ ስለ ዝበለ እዩ። በዚ ኣገልግሎቱን ቅድስንኡን ኣጋዕዝተ ዓለም ስላሴ ስለ ዝሰመሩ ቅድሚ ዕረፍቱ ተገሊጾም ቃል ኪዳን ሃብዎ። አቡነ አብየ እዝጊ ብሔረ ብፅዓን ሓዊፁ ኣብ መበል 140 ዓመቱ ብ19 ጉንበት ኣብዚ ዓለም ሓላፊት ናብታ ዘይተሓልፍ መንግስተ ሰማያት ብስጋዊ ሞት ተሰጋገረ። ድሕሪ ዕረፍቱ ኣብቲ ዝተቐበረሉ ገዳም ኮነ ኣብ ዝተፈላለዩ ቦታ ቃል ኪዳኑ ስለ ዘይተፈለየ ብስሙ በረከት ይርከብ። ብጸበሉ ከዓ ተኣምራት ይገብር ኣሎ። ሕሙማት ይፍወሱ፣
نزرعتي كاب صبل مستقبؤو بركات يحفصو نحناون تاريخ أبونا أبيزجي خنا نببن خنا سمعن تراي زي كونس أصل قدسان سعيبنا قويتا السمرو خنصرح يقبقنا زابير تساقو يبزحلنا تأمرات أبونا أبيزجي بزحيو مو كسابلو مون بسقبلو تأمر يقبريو صحيف كان تزاريب كان أيودان قدام أبونا أبيزجي أب مرتا تنبين قدام أبي أبيزجي أب زانا قناي بزلعالي خبرن دمكأتن يخبر بفلاي أب زانا بتعمي زخبر بسم أبيزجي كسب 19 عامة مرت استسرحا بتخرستيان بزحي 11 يركبا بركة ردئة أبونا أبيزجي مس حزب خرستيان يخون يدحننا وسبهات እግዚአብሔር عدم تنبيني تنبين تاو انت يلعالو انت لو انت عدم نابا ايام زخدو اني والدبه وهاتي لا تنزيت ما هيت من هاجرو بهيره تنبين هذا والدبه ما هيدرو لقدساني وهذا مكان اسمه غنائمبا مالت زي انبا زي ايا يوم ده ترداكم حجاب زي ما صيام زي ريحهم منبر تمصلايم ذا سما غنائمبا وصلى صلاه زي بالمزمور داويت سمعني اغزي صلاتي وي صاي قدمي كغاري ويتمي تغصك مني بهيلو امدهر صلى وصالت ما هوت من يت مكان زي بحر كوي بملؤ زي تغولغول زي مالتي بملأ بحري وصالت ما هوت من يت مكان زي في وسدو يانو هموماني رأيتا زولكم زي في وسدو يانو هموماني همومان كل ذات مالت اندي ولا اما نزها تامينه وصلته لزنتو اون ابي اغزي حبيته ونورته وهذا انسسه وانسسه نيدهن ما فاريو توكلا يدهن هلو اسكيم ودعتا زي ول مالتي او زي كل تناغر تامصلا يمريهم مادتا رغاصم زلا ني ارسم رغاص كويا ريهم هو انك يلا تغدينا قرقرنا تمهرنا كون رغصانيرنا رغاص سبنا لنا زي فلطنا حيزي او زي مسلي كل قال كدان ذهبوا نزم ولما وصالت ما هيوت من يتمكان زي في وسدو يانو همومان هلو اسك يمودعتا نايتم اراوت زي بلا ولما نزها تامينه وصلته لزنت اون ابي اغزي حبيته ونورته وهذا انسسه وانسسه نيدهن ما فاريو تكلا يدهن هلو اسك ناله كل تاريخ او زي امبازي كم هاجر امباي كونتن كندي قال كدان ذهبلا تاريخ يزي زغدام زي مالتي بو يز كله زنيه كلكم تبلغم تنسخاتكم كم زي موالكم كن حزيلكم بن كبريهاكم املا صبو كالي انتايل ديلاكم تاو زي دمان ابي كدو ميسم مرتا تبهل حي تنبين مرتا زبهل مس خيدم بوزي يملسن زبهل نعدي خمس مناني انديو بእግዚአብሔር ድማ ኣብ ዓዶም ንምዃኑ ኣይምለስን እንት መስወሉ ደቅ ምስደቀሱ ትመርየቱ እዚ ከምዚ ኢሉ ብሙሉእ ተቀርዲዱ ኸይዱ መረታ ተባህለ ዳሕራ ይምበር ተንብየን ነይሩ ምስከዱ እንት ደብረ አቦዚ ነይሮም ደብረ አባይ እንት ኸዱ ኣይከድን ኢሎም ወየም ሰበሉ ታው ተመርየት ተላዒሉ ኸይዱ ብሙሉእ ማለት ቲ ከባቢ ብር እንትበሉ ናይ ዓደይ ኣዋፍ ዝጥዕማ ናይ መረታ ዓደይ ኢሎም ብር እንትበሉ ተመርየት ተላዒሉ ኸይዱ መረታ ተባህለ ዳሕራ ይምበር ተንብየን ነይሩ ይዝባሃል እዚ ኣሕይ ደብረ መድሃኒት ዝበልዋ ናውዚ ቃል ኪዳን ዘበሎ ለመውዚ ይዝሃቦም ቃል ኪዳን ግን ኩሉ ናይቶም ሕሙማት ናይዚ ኩሉ ዘብል ኣብዚ ብባዕሉ ግዜ ጸለዩ ተተምርት እዚ ዝማይ ዘንሂስ ኣብዚ እዮም ትገዳም እዚ ትኸብረቱስ ኣብዚ ስለዚ ጸለዩ ኣብዚ ስለዝሃቦም ቃል ኪዳን ማለት እዩ ኩሉ ተናገር